በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም የክርስቶስ ምስክላትና ይኹን ከመይ ኢልኩም ትብላለ እግዚአብሔር አምላክ ሆይ ይመስገን ናብ ሰዓት ደብፅሐና እንኳን ብርሃነ መስቀል በሰላም አብጽሕኩም አብጽሕና እንዳበልኩ ሕፅር ዝበለ ቃለ ተዋስኦ ወይ ድማ ንግግር በልሳነ ግእዝ ብዛዕባ ነገረ መስቀል ሒዘልኩም ቀሪበ ኣለኹ ናብኡ ከብለኩም። ሰላም ለኩም እፎሃለኩም አሃቱ አሃውየ እንኳን ለብርሃነ መስቀል በሰላም አብጽሕኩም አብጽሐና። ናሁ አነ መጻኢኩ ሃለወኒ ተዋስኦ በነገረ መስቀል እወስደክሙ ሃበ ተዋስኦ ሃለዉ ምስሌና። እፎሃለኪ ሳራ እንኳ አብጽሕኪ ለበዓለ መስቀል እህትየ። ሳራ ከመይ ኣለኺ? እንኳን በዓል መስቀል አብጽሕኪ። እግዚአብሔር ይሰባህ እንኳ አሃቢሩ አብጽሐና። እግዚአብሔር ይመስገን እንኳ አሕቢሩ አብጽሐና። በዛሃለኩ የሃገረ እፎሃለወ አክብረ በዓለ መስቀል ብቲ ዘለኹ የሃገረ መስቀል አከባብራ ከመይ ኣሎ? ሰናይ ውእቱ ባህቱ መስቀል ብሂል ትእምርት ምን ትውእቱ እስኪ ንገረኒ። ጽቡቕ እዩ ግን መስቀል ማለት እንታይ ማለት እዩ? እስኪ ንገረኒ። መስቀል እስተ ትእምርተ ሰላም ወዕርቂ ውእቱ። መስቀልሲ ናይ ሰላምን ናይ ዕርቅን ምልክት እዩ። ለመስቀል እስፍንቲ ትርጓሜ ኣለዎ። ንመስቀል ክንደይ ትርጓሜ ኣለዎ? ሰለስተ ትርጓሜ ኣለዎ። ሰለስተ ትርጓሜ ኣለዎ። እስኪ ንገረኒ እለመን ምንቱ? እስኪ ንገረኒ እንመን እዮም? አሃዱ መከራ ክርስቶስ ወካልኡ መከራ ክርስቲያን ወሳልሱ ክርስቶስ ዘተሰቅለ ቦቱ ዕፀ መስቀል እሉ ሰለስቱ መስቀል ይትበሃሉ። እሺ እቲ ሓደ መከራ ክርስቶስ፣ እቲ ካልኣይ መከራ ክርስቲያን፣ እቲ ሳልሳይ ድማ ክርስቶስ ተሰቅለሉ መስቀል ይበሃል። መንክር ውእቱ አንሰ እያእመርኩቦ ይእዜሰ አመርኩ እስመ ነገርከኒ። ድንቂ እዩ። ኣነ ኣይፈልጥክዎን ነይረ ሕዚ ግን ስለዝነገርካኒ ፈሊጠዮ። እንኳ ኣብጽሕኪ እንኳ ኣመርክዮ። እሺ እንኳ ፈለጥክዮ። በዓለ መስቀል መዓዝ እዩ እቲ ዘይትከበር? ናይ መስቀል በዓል መዓዝ እዩ ዝኽበር? ንሕነሰ ዘናከብሮ መስከረም 17 ውእቱ በእንተ ዘተወጥነ ለመስቀል ሓሲሰቶ። ንሕናሲ እነኽብረሉ መስከረም 17 እዩ መስቀሉ ምድላይ ስለዝተጀመረ። መዓዝ እዩ እቲ ዘተረክበ መስቀለ ክርስቶስ? ናይ ክርስቶስ መስቀል መዓዝ እዩ ዝተረኽበ? ሓሲሶ መስቀል ኣመ 17 ለመስከረም ተወጢኖ ኣመ 10 ለመጋቢት ተረክበ መስቀሉ። መስከረም 17 መስቀል ምድላይ ተጀሚሩ መጋቢት 10 መስቀል ተረኺቡ። ለምንት ውእቱ ክርስቶስ ላዕለ መስቀል ዘተሰቅለ? ስለምንታይ ክርስቶስ ኣብ መስቀል ዝተሰቕለ? ከመይ ኣድህንክያነ ውእቱ ዘተሰቅለ? ንዓና ከድሕን እዩ ዝተሰቕለ። እንበለ ይሰቀል እያድህነና ቦ? ከይተሰቕለ ኣየድሕነና እንዶ ነይሩ? እግዚአብሔር ይክእል ኣድህኖ እንበለ ይሰቀል ባቱ እስመ ኮነ ፈቃዱ። እግዚአብሔር ከይተሰቕለ ምድሓን ይከኣሎ እዩ፣ ነገር ግን ፈቃዱ ስለዝኾነ እዩ። መን ውእቱ ዘቀብረ መስቀሉ? መን እዩ ንመስቀል ቀቢርዎ? ኣይሁድ እምንቱ? ኣይሁድ እዮም። በይነምንት ቀበርዎ? ስለምንታይ ቀቢሮሞ? መስቀሉ እንዘይትገበር ትእምርተ ርእዮም እስመ ቀንኡ። መስቀል ትእምርቲ እናገበረ ስለዝረአዩ ስለዝቐኑ እዩ። ለእስፍንቱ ዓመታት ተቀብሮ ጸንሃ? ንክንደይ ዓመታት ተቐቢሩ ጸኒሖ? መጠነ 300 ዓመት ን3 ዓመት ዝኣክል። መን ውእቱ ዘአውፅአ መስቀሎ? መን እዩ ኣውፅእዎ መስቀሉ? ንግስቲ እሌኒ ኢቲ። ንግስቲ እሌኒ እያ። ብሓቲታኑ እሌኒ ዘአውፅአቶ መስቀሉ? እሌኒ ቤና ድያ ኣውፅአቶ መስቀሉ? ወበተራድኦ ወልዳ ውእቱ። ብወዳ ተራዳኢነት እውን እዩ። መን ውእቱ ወልዳ? መን እዩ ወልዳ? ወዳ ንጉስ ቆስጠንጢኖስ ውእቱ። ንጉስ ቆስጠንጢኖስ እዩ። ተውልዱ እፎቦ? ተውልዱ ከመይ ነይሩ? ተውልዱስ በወላዲቱ እሌኒ ኣይሁዳዊ ወበኣቡሁ ቀንስጣ ኣረማዊ ቦ? ተውልዱ ድማ በወላዲቱ እሌኒ ኣይሁዳዊ በኣቡኡ ቀንስጣ ኣረማዊ ነይሩ። ምንቲ ያፈቅር ቀስጠንጢኖስ? ቀስጠንጢኖስ እንታይ የፍቅር ይፈቱ? መስቀለ ክርስቶስ መጠና ዘኣፍቀረ ላዕለ ኣፍራሲሁ ወላዕለ ቀስቱ ይገብር ቦ?
ናይ ክርስቶስ መስቀል ካብ ምፍቃሩ ዝተልዓለ ኣብ ኣፍራሱን ጦሩን ይገብር ነበሩ። ገቢሩስ ምንታይ ኣምጽኣ ገይሩ ኸ እንታይ ኣምጽኡ? በዝንቱ ትእምርተ መስቀል ደምሰሰ ወሞኣ ጸላቶ በቲ መስቀል ምልክት ንጸላቱ ደምሲሱ ኣሸኒፉ። ቀዳሚሁ ለመንዎ ቦ ቅድሚኡ እንመን ነይሮም? ቀዳሚኡ ዘለዎ ኔሮን ቄሳር መክሲማኖስ ወዲዮቅልጥያኖስ እኩያን። ቅድሚኡ ዝነበሩ ጨካናት ዝኾኑ ኔሮን ቄሳርን መክሲማስን ዲዮቅልጥያኖስን እዮም። ምንተ ገቢሮም ውእቱ እኩያን እዚ ትብሎም? እንታይ ገይሮም እዮም ክፉኣት ዝበልኻዮም? ክርስቲያን ዘኮነ እስመ ይቀትሉ ወይ ይሰድዱ። ክርስቲያን ዝኾነ ይቐትሉን ይሳድዱን ስለ ዝነበሩ። ኦሆ መስቀሉ እፎ ተረክበ። እሺ መስቀሉ ከመይ ኢሉ ተረኺቡ? ኢለን ንግስቲ ኣስተጋብኣት ካህናት ድህረ ገቢረ ጸሎተ ሰንድሮስ ዝተባሃለ ጻዕዳ ዕጣን ኣጤሰት። ንግስቲ ኢለኒ ካህናት ኣኪባ ድሕሪ ጸሎት ምግባር ሰንድሮስ ዝተባሃለ ጻዕዳ ዕጣን ኣጤሳ። ድሕሪኡ ምንት ኮነ? ድሕሪኡ ኸ እንታይ ኮይኑ? ድሕሪኡ ውእቱ ጤስ ኣርያም በጽሐ ሃበ ሃሎ መስቀል ሰገደ ወኣንጸረ። ድሕሪኡማ እቲ ጤስ ኣርያም በጺሕ መስቀል ኣብ ዘለዎ ሰጊዱ ኣርአዩ። ትእምርቱ ውእቱ በዚ ኩነቱ ውእቱ ዘወፃ መስቀሉ? ተኣምር እዩ። ብዙይ ኩነታት ድዩ መስቀሉ ዝወፃ? እወ ኢሰማዕኪኑ ዘይቤ ቅዱስ ያሬድ ዘዕጣን ኣንጸረ ሰገደ ጤስ በገለጎታ ዘፈነወ ኣይሁድ ዮም ዘተረክበ ዕፀ መስቀሉ። እወ ኣይሰማዕኽን ዶ? ቅዱስ ያሬድ ዕጣን ኣመልኪቱ ኣይሁድ ብዝደፈንዎ ብጎለጎታ ጤስ ሰጊዱ ሎሚ ዕፀ መስቀል ተረኺቡ ዝበሎ። ዝንቱ ነገር ትእምርቲ ኮነኒ ባሃቱ ያስተፌስ ጥቀ። እዚ ነገር ተኣምር ኮይነኒ ብጣዕሚ እዩ ዘሐጉስ። ዝንቱ ዘያስተፌስህ መኑ ያስተፌስህ? እዚ ዘይሐጎሰ ደኣ መን ይሐጉስ? መስቀል እንዘ ይጠበለል ምንተ ገቢረ? መስቀል እንዘ ይጠበለል ምንተ ገብረ? ክጥቕለል እንከሎ መስቀል እንታይ ገቢሩ? ህዝቡ ኣሕዛብ ነፍስ ወስጋ ሰብ ወፈጣሪ ሰብ ወመላእክቲ ዘኣስተዓረቀ ውእቱ። ህዝብን ኣሕዛብን ነፍስን ስጋን ሰብን ፈጣርን ሰብን መላእክትን ዘተዓረቀ እዩ። ባሃቲቱ መስቀል ዘንተ ገብረ? በይኑ መስቀል እዚ ገይሩ ዘንተ ዘገብረ ደኣሙ ክርስቶስ ተሰቂሎ በልዓለ መስቀሉ። እዚ ዝገበረ ክርስቶስ ኣብ መስቀል ተሰቂሉ እዩ እምበር። ኣሓቲ ሃተታ ረሳኢኩም ዳቢሎስ መዓዝ ተማኣ? ሓደ ሕቶ ረሲዐ ዳቢሎስ መዓዝ ተሸኒፉ? ዳቢሎስስ በመልዕልተ መስቀል ውእቱ ዘተማኣ ወዘተቀጥቀጠ። ዳቢሎስማ ኣብ ልዕሊ መስቀል እዩ ዝተሸነፈ ዝተቐጥቀጠ እውን። በይነዚ መስቀል ዳቢሎስ ዘቀበረ በቱ እመንበሎ ስህተት ይከውንንኑ? ስለዚ መስቀል ዳቢሎስ ቀጥቂጡ ዝተቐጥቀጠሉ እዩን እንተበልና ስሕተት ዶ ይኸውን? ኣይከውንነ ስህተት ዳእሙ ጽድቅ ሓቂ እምበሪ ስሕተት ኣይኾንናን። ይሴብሐከ ሆየ አብርሃም የመስግነካ አብርሃም ሓወይ ዋንኒ ይሴብሐኪ እህቴ ሳራ ኣነ እውን የመስግነኪ ሓፍተይ ሳራ። ሰናይ በዓል ይኩን ለከ ጽቡቕ በዓል መስቀል ይኹነልካ። ለኩለነ ሰናይ በዓል ይኩን ለነ ሰላም ኩኒ። ንኹለና ሰናይ በዓል ይኹነና ሰላም ኩኒ። አሚን ሰናይ በዓል ለዘይመጽእ ዓመት 2019 በሰላም ያብጽሐና። አሚን ንዝመጽእ ዓመት 2019 ብሰላም ይብጽሐና። ለእመነበረኒ ቃል ኣውፅእ በእንተ ነገረ መስቀል በዚህ ፈጸምኩ ጥቀ ሰባሃኩም ለእመ ሰማይኩም ለዘጠመረ ለነ በእንተ ነገረ መስቀል ለእመነአምር ለመምህርነ መምህርና ሆሰናይ ቃለ ሕይወት ያስምዕ ለነ በእንተ ነገር መስቀል ምንት ክንፈልጥ ንጽሓፉልና መምህርና ሆሰናይ ቃለ ሕይወት የስምዐና ጽንልኩም ክሰምዑ ንጽናሕኩም ድማ
እግዚኣብሔር ጽኒኢሉ ይስማዕሞ ብትገብርዎ ጾም ጸሎት እግዚኣብሔር ይኸብረለይ ብጣዕሚ እየ ዘመስግን። ምኽርኩም ትግሰጽኩም ድማ ኣይፈልየኒ ርእይቶኹም እውን ኣይፈልየኒ። ክብራት ኣሕዋተይ ሕዘልኩም ዝመጻኹ ኣብዘይ በዲእ ኣለኹ። ወስብሐት ንእግዚኣብሔር ወለወላዲቱ ድንግል ወለመስቀሉ ክብር ይኹን ኣሜን።